طعنا هبلنا خبركم تخطاتلتنا نلوم الزبلنا يمدلاونا انه جميرهم جلبا بمقلباطا بزحات سدتنياتات أهلواتهم تسعينهم أستاذ سلسان حموشتن سدتنياتات سعينا كاب ليفيا استبقست جلبا أب كباب دسيت لامبادوسا تقلبيتام بزحات سدتنياتات دما أهلواتهم تسعينهم نتا حدقا سعيبو ريساني حادثة كمون عسرت حادثات بهيوتهم كركبون كلهم نايتهم استرفوا حلوات كفلت أي تخالن أب طاليان حلافة يونيسيف نيكولا درل أبتي بعربي بحلوان بحر طاليان أب كبابي دسيت لامبادوسا تخايدة سرحيت هيوتا دحن بينهم زقعزو زنبرو 4 ህጻናት ዝርከብዎም 11 ስደተኛታት በህይወት ከም ዝደሓኑን ሬሳናት ሓንቲ ነፍሰ ጡር ከም ዝተረኸበን ንሮይተርስ ገሊጻም እቶም በህይወት ዝተረኸቡ 11 ሰባትን ሬሳ ናይታ ነፍሰ ጡርን ናብ ላምፓዱሳ ከም ዝተወሰደውን ክፍለጥ ተኻኢሎም ሓለዋት ናይቶም ልዕሊ 20 ስደተኛታት ግን ክፍለጥ ኣይተኻለን እታ ጀልባ ካብ ገማግም ሊብያ ምስተበገሰት ድሕርናይ ክልተ መዓልታት ጉዕዞም ናብ ላምፓዱሳ ምስ ቀረበት ከም ዝተገልበጠት ውን እታ ሓላፊት ሓቢራ ብሰንበት ኣብ ዝተገበረ ካልእ ዳህሳስ ውን ሬሳ ናይ ክልተ ስደተኛታት ዝተረኸበን ትኸውን 14 ኣብ ሕማቕ ኩነታት ዝነበሩ ሰባት ውን ብህይወቶም ከም ዝተረኸቡ ፖሊስ ጣልያን ኣፍሊጡሎም እታ ጀልባ 85 ዜጋታት ፓኪስታን ኤርትራ ሶማልያን ጽዕና ከም ዝነበረት ውን መደበር ዜና AJI ኣቃሊሑም እታ ጀልባ ካብ ላምፓዱሳ ኣስታት 30 ኪሎ ሜትር ርሕቃያ ተረኺባ እቶም 14 ኣብ ከቢድ ኩነታት ዝነበሩ ስደተኛታትን ክልተ ሬሳን ድማ ሽዑ ሓለዋ ባሕሪ ጣልያን ተረኪቡ ናብ ሆስፒታል ወሲድዎም ጸብጻባት ብውድብ ኣገባብ ክስነድ ካብ ዝጀመረሉ 2014 ንማእኸላይ ባሕሪ ቋሪጾም ናብ ኣውሮፓ ከኣቱ ካብ ዝፍትኑ ስደተኛታት እቶም 32700 ከም ዝተሓሉን ካብኦም እቶም ሓደ ሕምሽት ህጻናት ምዃኖምን ኣብ ጣልያን ሓላፊት ዩኒሴፍ ኒኮላ ደር አርሲ ፕረተ ገሊጻም ወሃብ ቃል IOM ፍላቪዮ ዲ ጊያኮሞ በቀዳም ኣብ ኤክስ ኣብ ዘርግሑ ጽሑፍውን ኣብዛ ገና ክትውዳእ ልዕሊ 2 ዋርሕ ታሪፍዋ ዘሎ ዓመተ 2025 ጥራሕ 916 ስደተኛታት ኣብ ማእኸላይ ባሕሪ ከም ዝተሓሉ ሓቢሩ زخبركم تخطاتلتنا نلومي زبلنا يمدلونا نزي مسل نيرو اوانو تكوسن حبريتاتات نكي حالفكم حزيم نزا channel سبسكرايب لايك كومنتن بمقبار كتكتاتلونا نلوغوكم سلام